ሰላም፣ ከመይ ተምስዩ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 20 ለካቲት ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ነጥብታት ተኻፍልም። ልኡኽ ኤርትራ ኣብ ኣዲስ ኣበባ ኣብ ዝተጋብአ መበል 37 ስሩዕ ኣኼባ ሕብረት ኣፍሪቃ ተሳቲፉ። ጨንፈር ሚኒስትሪ ጥዕና ዞባ ማእከል ኣብ ትግባረ መደባት ብመንጽር ኣብ መስርሕ ዘጋጠሙ ብድሆታት ዘትዩ። ኣብ ሳልሳይ መድረኽ ዙር ሩዋንዳ ኤርትራውያን ተቐዳደምቲ ምስ ብሉጽ ብቕዓት ኣብ ኣርባዕተ ናይ ክብሪ ማዳልያታት ተዓዊቶም። ህዝባዊት ሪፓብሊክ ቻይና ምስ እስጳኛ ዘለዋ ኩሉ መድያዊ ዝምድናታት ንምምዕባል ከም እትሰርሕ ኣፍሊጣ። ሰራዊት ዩክሬን ኣብ ዘካየዶ መጥቃዕትታት ስርሓት ኣሜሪካ ዝኾነ ኬሚካላዊ ተተኮስቲ ከም ተጠቕመ ሩስያ ከሲሳ። ኣውሮፓዊ ሕብረት ኣብ ወሽመጥ ቃዛ ዘላቒ ምቁራጽ ተኹሲ ክትግበር ጸዊዑ። ልኡኽ ኤርትራ ካብ 14 ክሳብ 18 ለካቲት ኣብ ኣዲስ ኣበባ ኣብ ዝተጋብአ መበል 37 ስሩዕ ኣኼባ ሕብረት ኣፍሪቃ ብምስታፍ ኣብ ዝተፈላለዩ ዛዕባታት ንጡፍ ኣበርክቶ ገይሩ። ብመልክዕ ጸብጻብ ዝተዳለወ ትሕዝቶ ኣሎ፣ ገረ መስቀል ገረዝግሄር ከቕርበልና እዩ። ብፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያ ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣብ ኣፍሪቃን ኣቶ ቢንያም በርሀ ዝምራሕ ልኡኽ ኤርትራ ካብ 14 ክሳብ 18 ለካቲት ኣብ ኣዲስ ኣበባ ኣብ ዝተኻየደ መበል 37 ስሩዕ ኣኼባ ሕብረት ኣፍሪቃ ተሳቲፉ። እቲ ምህናጽን ምምዕባልን ንመበል 21 ክፍለ ዘበን ዘገልግል ስርዓተ ትምህርቲ ኣብ ትሕቲ ዝብል ቴማ ዝተኻየደ ኣኼባ ኣብ ጽገና ቅርጺ ሕብረት ኣፍሪቃ፣ ኣብ ትግባረ ኣጀንዳ 2063 ካልእ ኣገዳሲ ጉዳያት ኣፍሪቃን ድሕሪ ምዝታይ ንፕረዚደንት ሞሪታንያ ናይ 2024 ኣቦ መንበር ሕብረት ኣፍሪቃ ኮይኑ ከገልግል ሓርዩ። ኣኼባ ሕብረት ኣፍሪቃ ብኣሜሪካን ሕብረት ኤውሮጳን ኣብ ልዕሊ ኤርትራ፣ ዚምባብወን ደቡብ ሱዳንን ዝተስገደደ ዘይሕጋውን በይናውን እገዳ ደጊሙ ብምኹናን ብቕጽበት ክለዓል ጸዊዑ። ልኡኽ ኤርትራ ኣብ ዝተፈላለዩ ዛዕባታት ናይቲ ኣኼባ ንጡፍ ተሳትፎ ብምግባር፣ ኤርትራ ኣብ ሃገራዊ ኣጀንዳ ልምዓት ንትምህርቲ ካብ ናይ ቀዳምነታት ቀዳምነት ከም እትሰርዖ፣ ዜጋታት ብመንገዲ ዓይነታዊ ትምህርትን ምምዕባል ዓቕሚ ሰብን ዝድለ ቁጠባዊ ለውጢ ከምጽኡ ከም ዝኽእሉ ከም እትኣምን፣ ክንዲ ዝኾነ ካብ መባእታ ክሳብ ዩኒቨርሲቲ ናጻ ኣገልግሎት ትምህርቲ ንኹሉ ከም እትህብን ኣብ መባእታ ደረጃ ትምህርቲ ብቋንቋ ኣደ ከም ዝወሃብ ትገብር ከም ዘላን ገሊጹ። ብዘይካዚ ኣፍሪቃ ምስቲ ዝቕልቀል ዘሎ ብዝሐ ቁጠባዊ ስርዓት ዓለም ኣብ ዓለማዊ ስርርዕ ናታ ግቡእ ቦታ ክትሕዝ ክትክእል ጻዕሪ ክግበር ከም ዘድሊ ገሊጹ። ኣብ መወዳእታ ድማ ሕብረት ኣፍሪቃ ዝውጥኖም መደባት ብርእሰ ምወላ ክትግበሩ ኣብ ዝኽእሉ ስትራቴጂያዊ ቀዳምነታት ከተኩር፣ ከምኡ እውን መሃዚ ኣገባባት ዘቤታዊ ምክታት ጸጋታት ክህሉ ከም ዝግባእ ኣዘኻኺሩ። ናብ ካልእ ዜና ምስ ንሰግር፣ ጨንፈር ሚኒስትሪ ጥዕና ዞባ ማእከል ኣብ ትግባረ መደባት 2023 ብመንጽር ዝነበረ ውጥንን ኣብ መስርሕ ዘጋጠሙ ብድሆታትን ዘትዩ። ጋዜጠኛ ሳሙኤል ሃብተ ሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ሳምራዊት ሊቪዮ። ጨንፈር ሚኒስትሪ ጥዕና ዞባ ማእከል ኣብ ትግባረ መደባት 2023 ብመንጽር ኣብ መስርሕ ዘጋጠሙ ብድሆታት ዝዘተየ ርክብ ብ19ን 20ን ለካቲት ኣካይዱ። ኣብቲ ኣኼባ ወከልቲ ዞባዊ መወከሲ ሆስፒታል ሓስሓስ፣ ከማውያን ሆስፒታላት ጎዳይፍ፣ ዕዳጋ ሓሙስን ቤት ማኻን፣ ትካላት ጥዕና ጋላ ነፍሒ፣ ሰረጃ በሪኽን ከምኡውን ኣሃዱታት ብኣሃዛት ዝተሰነየ ዝርዝራዊ ጸብጻባት ኣቕሪቦም። እቲ ዝቐረበ ጸብጻባት ዝርግሐ መደበራት ጥዕና ብመንጽር ብዝሒ ህዝቢ፣ ኩነታት ሞያዊ ዓቕሚ ሰብ፣ ምክልኻል ፍወሳን ተመሓላለፍትን ዘይተመሓላለፍትን ሕማማት፣ ቀረብ መድሃኒት፣ ተበጊሶም ዘለዉ መደባት፣ ሕክምናውን ክሊኒካውን ኣገልግሎታት፣ ክትትል ቅድምን ድሕርን ሕርሲ፣ ክንክን ጥዕና ስድራ ቤትን ከምኡውን ኣከባብያዊ ጥዕና፣ ከምኡውን ሸፈነ ክታበትን ካልእ ንጥፈታትን ዘጠቓለለ እዩ። ሓላፊ እቲ ጨንፈር ኣቶ ተስፋይ ተስፋጽዮን ኣብ ዝሃቦ ሓበሬታ፣ ትራኮማን ሓልክታቱን ንምሕካም ጻዕሪ ከም እተኻየደ፣ መደባት ከባብያዊ ጽሬት ኣብ ዓድታት ብምልኣት ከም እተተገበረ፣ ኩነታት ዝርግሐን HIV ኤድስ ብመጽናዕቲ ከም እተነጸረ፣ መደበር ጥዕና ሕምብርቲ ናብ ማእከል ጥዕና ከም ዝዓበየት፣ ኮማዊ ሆስፒታል ቤት መኻእ ኣገልግሎት ሕርስን ካልእ ንጥፈታትን ከም ዝጀመረ፣ ከምኡ እውን ሆስፒታል ዕዳጋ ሓሙስ ናይ 24 ሰዓታት ኣገልግሎት ንኽህብ ምድላዋት ከም እተጻፈፈ ገሊጹ። ተሳተፍቲ ድሕሪ ዘካየድዎ ዘተ፣ ዝድለ ዘሎ ምምሕያሽ ክመጽእን ቀጻልነቱ ክረጋገጽን ምእንቲ፣ ሕጽረት ቀረባትን መሳለጥያታትን ክፍታሕ፣ ጽገና ምስፋሕን ዘድልዮ ትሕተ ቅርጺ ትካላት ጥዕና ቆላሕታ ክወሃቦ፣ ከምኡ እውን ኣብቶም ገኒኖም ዝረኣዩ ሕማማት ብዝለዓለ ክዕየ ዝብሉን ካልኦት ርእይቶታትን ኣቕሪቦም። ሚኒስተር ጥዕና ኣሚና ኑር ሑሴን፣ ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ኣብ ዝሃብዎ መዛዘሚ ቃል፣ ተዓሚሙ ንዘሎ መደባት ብምምጓስ፣ ተገልገልቲ ዘማእከለ መደባት ንኽረጋገጽ ስጡም ምትሕግጋዝ ብዝለዓለ ክድፍኣሉ፣ ሓፈሻዊ ኣገልግሎታት ጥዕና ድማ ብተናጸል ዘይኮነ ኣብ መቓን ሸቶታት ሃገርን ዓለምን ክረአን ብኡ መጠን ክስርሓሉን ተላብዮም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ጋሽ ባርካ ሎሚ 20 ለካቲት ኣብ ባረንቱ ማእከል ምንቅስቓስ ኣካላት ከፊቱ። ነቲ ማእከል ኣዛዚ እዚ ምዕራብ ብርጋዴር ጀነራል ኢዮብ ፍስሃየ ሓሊባይን ሓላፊ ህግደፍ ዞባ ጋሽ ባርካ ኣምባሳደር ማሕሙድ ዓሊ ጃብራን እዮም መሪቖም ከፊቶሞ። ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ሕክምናዊ ኣገልግሎት ኣቶ ረዘነ መብራህቱ ብዘስምዖ ቃል፣ እቲ ማእከል መቐጸልታ ናይቲ ኣቐዲሙ ኣብ ኣስመራ፣ ከረንን መንደፈራን ዝተኸፍተ ማእከላት ከም ዝኾነ ጠቒሱ፣ እቲ ዕላማ ጥዕናን ኣካላዊ ጥንካረን ስንኩላን ብምርግጋጽ ኣፍራይነቶም ንምዕባይ ምዃኑ ገሊጹ። ሓላፊ ክፍሊ ተሃድሶን ዳግመ ምውሃድን ኣቶ ኣብርሃም ክፍለጼን ብወገኑ፣ እቲ ማእከል ክውን ክኸውን ኣበርክቶ ንዝገበሩ ጨንፈር ማሕበር ኣብ ሽቱትጋርት ጀርመን፣ ከምኡውን ጨንፈር ሃማደ ኣብ ጀርመን ድሕሪ ምምስጋን ኣባላት ብግቡእ ክጥቀምሉ ኣዘኻኺሮም። ሓላፊ ጨንፈር ዞባ ጋሽ ባርካ ኣቶ ተስፋልደት መብራህቱ ኣብ ዝሃቦ መዛዘሚ ቃል፣ ኣባላት ንኣገዳስነት ናይቲ ማእከል ብምግንዛብ፣ ከከም ዓቕሞም ስሩዕ ኣካላዊ ምንቅስቓስ ብምግባር ጥዕናኦም ከውሕሱ ተላብዮም። ቤት ጽሕፈት ሃማመተ ኣብ ንኡስ ዞባ ኣፍዓበት ኣብ ሃገራዊ መርመራ ሻሙናይ ክፍሊ ዓመተ ትምህርቲ 2022/23 ልዑል ነጥቢ ንዘመዝገቡ ተምሃሮ ሸሊሙ። ብ18 ለካቲት ኣብ ከተማ ኣፍዓበት ኣብ ዝተኻየደ ስነ ስርዓት፣ ልዕሊ 80 ሚእታዊት ነጥቢ ዘመዝገቡ ተምሃሮ ንሽልማት ከም ዝበቕዑ ወኪል ኤሪና ሓቢሮም። ተሸለምቲ ኣብ ዝቕጽል ጉዕዞ ኣካዳሚያዊ ትምህርቶም ዝሕግዞም መጻሕፍቲ እዮም ካብ ኢድ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ተቐቢሎም። ኣብቲ ኣጋጣሚ ብሃማመተ ዝተወደበ ዝተፈላለየ ስልጠናታት ዝቐሰሙ ልዕሊ 200 ተምሃሮ ተመሪቖም። ኣብ መወዳእታ ድማ ኣብ ዝተኻየደ ውድድራት ሓፈሻዊ ፍልጠት ካብ ቀዳማይ ክሳብ ሳልሳይ ንዝተዓወቱ ሽልማት ተዓዲሉ። ኣብ ቀዳማይን ካልኣይን መድረኽ ዙር ሩዋንዳ ንብሉጻት ኣፍሪቃውያን ተቐዳደምቲ ኣብ ዝወሃባ ማልያታት ዝደመቑ ኣባላት ሃገራዊት ጋንታ ኤርትራ ኣብ ሳልሳይ መድረኽ እውን ብሉጽ ብቕዓት ኣርእዮም። ጋዜጠኛ ተስፋልደት መብራህቱ ዘዳለዎ ጸብጻብ ይስዕብ። ሎሚ ኣብ ዝተኻየደ ሳልሳይ መድረኽ መበል 16 ዙር ሩዋንዳ፣ ኤርትራውያን ተቐዳደምቲ ምስ ብሉጽ ብቕዓት ኣብ ኣርባዕተ ናይ ክብሪ ማልያታት ተዓዊቶም። ኣብዚ 140.3 ኪሎ ሜትር ዝሸፈነን ተረርቲ ዓቐብ ዝነበሮን መድረኽ፣ ኣባል ሃገራዊት ጋንታ ኤርትራ ኣኽሊሉ ኣረፋይነ ምስ ቀዳመይቲ ጉጅለ ኮይኑ ብዝገበሮ ቅጽበታዊ ውድድር ሻድሻይ ወጺኡ። ምስ ክለብ ባይክ ኤይድ ኮይኑ ዝወዳደር ዘሎ ዳዊት የማነ መበል 20 ደረጃ ክሕዝ ከሎ፣ ዝነኣሰ ኣባል ሃገራዊት ጋንታ ኤርትራ ያፌት ሙልጌታ ከኣ መበል 22 ብምዃን ዛዚሙ። ነዚ ተቐዳደምቲ ኣብ ሰዓት 37.1 ኪሎ ሜተር እናረገጹ፣ ብ3 ሰዓት 46 ደቂቕን 41 ካልኢትን ዝዛዘምዎ መድረኽ፣ ኮሎምቢያዊ ምኩር ተቐዳዳማይ ጆናታን ሬስትሪፖ እዩ ተዓዊቱሉ። ኦሎምፒካዊ ተቐዳዳማይ መርሃዊ ቅዱስን ናሆም ዘርኣይን ኣብዚ መድረኽ መውደቕቲ እኳ እንተጋጠሞም፣ ሓያል ጻዕሪ ብምክያድ 2 ደቓይቕ ድሒሮም ውድድሮም ከም ዝወድኡ ተፈሊጡ ኣሎ። ነዚ ናይ ሎሚ ሓዊስካ፣ ወዲ 19 ዓመት ኣኽሊሉ ኣረፋይነ ኣብ ሰለስተ መድረኻት ብዘመዝገቦ ውጽኢት ሰለስተ ናይ ክብሪ ማልያታት ክወስድ በቒዑ ኣሎ። ማልያታት ብሉጽ መንእሰይ፣ ብሉጽ ኣፍሪቃዊ መንእሰይን ብሉጽ ኣፍሪቃውን። ኣኽሊሉ ንማልያ ብሉጽ መንእሰይ ንዝካየድ ውድድር ብ7 ሰዓት 4 ደቂቕን 12 ካልኢትን ክመርሖ ከሎ፣ ወዲ ጋንትኡ ያፌት ሙልጌታ ድማ ካብ ኣኽሊሉ ብ16 16 ካልኢት ድሒሩ ኣብ ሳልሳይ ተርታ ተቐሚጡ ኣሎ። ኣባል ክለብ ባይክ ኤድ ዩኤል ሃብተኣብ እውን ኣብ 10ይ ተሰሪዑ ብምህላዉ፣ ኤርትራ ምስ ቀዳሞት 10 ብሉጻት መንእሰያት ተቐዳደምቲ ሰለስተ ከተእቱ በቒዓ ኣላ። ብጫ ማልያ ንምውናን ኣብ ዝግበር ዘሎ ቅልስ፣ ኣኽሊሉ ሓሙሽተ ደረጃታት ብምሕዃር ካብ ቀዳማይ ዘሎ ፈረንሳዊ ተቐዳዳማይ ኲክ ስቴፕ ሬድሪክ ሓሙሽተ ካልኢት ጥራይ ድሒሩ ኣብ ሻድሻይ ተርታ ተሰሪዑ ኣሎ። ብተወሳኺ፣ ዩኤል ሃብተኣብ ኣብዚ ሓያል መድረኽ ብዘርኣዮ መሳጢ ብቕዓት ብ32 ነጥቢ ማልያ ኣንበሳ ዓቐብ ክወዲ በቒዑ ኣሎ። በዚ ኸኣ ኤርትራውያን ተቐዳደምቲ ኣብ ሰለስተ መድረኻት ወነንቲ ኣርባዕተ ማልያታት ክኾኑ ምኽኣሎም ካብ ብዙሓት ወገናት ኣቓልቦ ክረኽቡ ክኢሎም ኣለዉ። ሃገራዊት ጋንታ ኤርትራ ሕጂ እውን ብ21 ሰዓት 36 ደቂቕን 40 ካልኢትን ካብ ሃገራውያን ጋንታታት ጸብለል ክትብል ከላ፣ ብደረጃ ሃገራውያን ጋንታታትን ክለባትን ግን ኣብ ሻድሻይ ደረጃ ተሰሪዓ ትርከብ። መበል 16 ዙር ሩዋንዳ ጽባሕ 93 ኪሎ ሜተር ብዝሽፍን ራብዓይ መድረኽ ክቕጽል እዩ። ዜና መስዋእቲ። ኣብ ሚኒስትሪ መጓዓዝያን መራኸቢታትን ሓላፊ ቴክኒክ ዝነበረ ገዲም ተጋዳላይ መጀር ምሕረተኣብ ተስፋዝጊ ወልደጋብር ወዲ ኣስመራ፣ ትማሊ 19 ለካቲት ኣብ መበል 89 ዓመት ዕድሚኡ ብሕማም ተሰዊኡ። ኣብ 1975 ዓመተ ምህረት ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ምሕረተኣብ፣ ኣብ እዋን ሓርነታዊ ቃልሲ ኣብ ክፍሊ መጓዓዝያ፣ ድሕሪ ናጽነት ድማ ኣብ ፖሊስ ትራፊክ ዞባ ማእከል ሓላፊ ቴክኒክ ብምዃን ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ስዉእ ሜጀር ምሕረተኣብ ተስፋዝጊ በዓል ሓዳርን ኣቦ ትሽዓተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 20 ለካቲት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ መጓዓዝያን መራኸቢታትን ብመስዋእቲ ገዲም ተጋዳላይ መጀር ምሕረተኣብ ተስፋዝጊ ዝተሰምዖ ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይምነ። ዝስዕብ ዜናታት ወጻኢ። ዝኸበርኩም ተኸታተልትና፣ ምክትታልኩም ክትቅጽሉ ኸኣ ደጊመ ብኽብሪ ዕድመኩም። ህዝባዊት ሪፓብሊክ ቻይና ምስ እስጳኛ ዘለዋ ኩሉ መዳያዊ ዝምድናታት ናብ ዝለዓለ ደረጃ ንምብጻሕ ከም ትሰርሕ ኣፍሊጣ። ሚኒስተር ጉዳያት ወጻኢ ዋንግ ዩ ትማሊ 19 ለካቲት ኣብ ማድሪድ ምስ ቀዳማይ ሚኒስተር እስጳኛ ፔድሮ ሳንቸዝ ኣብ ዘካየዶ ርክብ እዩ ነዚ ሓቢሮም። ሚኒስተር ዋንግ ዩ ኣስዒቡ፣ ነዚ ክውን ንምግባር ናይ ላዕለዎት ሰብ መዚ ርክባት ብምቕጻል፣ ኣብ ክልተኣዊ ዝምድናታት ተመዝጊቡ ዘሎ ገስጋስ ንምዕቃብን ንምምዕባልን ብወገን ቻይና ንዘሎ ቅሩብነት ከም ዘረጋገጸ ኣገልግሎት ዜና ሽንዋ ሓቢራ። ሃገሩ ንፖሊሲ ሓንቲ ቻይና ከም እተኽብር ዘነጸረ ቀዳማይ ሚኒስተር ሳንቸዝ ብወገኑ፣ ንዝምድና ክልቲኣተን ሃገራት ንቕድሚት ንምድፋእ ብወገን ሃገሩ ንዘሎ ቅሩብነት ከም ዘረጋገጸ ተቓሊሑ። ካብ 18 ክሳብ 20 ለካቲት ኣብ እስጳኛ ዑደት ዝፍጽም ዘሎ ሚኒስተር ጉዳያት ወጻኢ ቻይና ዋንግ ዩ ምስ ንጉስ እስጳኛ ፊሊፕ ሻድሻይን ሚኒስተር ጉዳያት ወጻኢ ሆዜ ማኑኤል ኣልባሬዝን ተራኺቡ ኣብ ተመሳሳሊ ዛዕባ ከም ተዘራረበ ኸኣ ሽንዋ ወሲኻ ሓቢራ። ሚኒስተር ዋንግ ዩ ካብ 16 ክሳብ 18 ለካቲት ኣብ ዝተቓንዐ መበል 60 ኣህጉራዊ ዋዕላ ጸጥታ ሙኒኽ ኣብ ዘስምዖ መደረ፣ ጥቡቕን ርጉእን ዝምድና ቻይናን ኣውሮጳን ካብ ክልቲኡ ወገን ሓሊፉ ንመላእ ዓለም ከም ዘርብሕ ብምጥቃስ፣ እዚ ክውን ክኸውን ግን ካብ ጂኦፖለቲካውን ስነ ሓሳባውን ፍልልይ ተሓይበን ከም መሻርኽቲ ክረኣያ ከም ዘድሊ ምሕባሩ ዝዝከር እዩ። ሰራዊት ዩክሬን ኣብ ዘካየዶ መጥቃዕትታት ስርሓት ኣሜሪካ ዝኾነ ውጉዝ ከሚካላዊ ተተኮስቲ ከም እተጠቕመ ሚኒስትሪ ምክልኻል ሩስያ ከሲሱ። ኣፈኛ ሚኒስትሪ ምክልኻል ሩስያ ኣብ ዝሃቦ መግለጺ፣ ሰራዊት ዩክሬን ብ28 ታሕሳስ 2023 ከምኡውን ብ31 ጥሪ 2024 ዝተጠቕመሉ ቡምባታት ኢድን ካልእ ተተኮስትን ውጉዝ ከሚካላት ዝሓዘ ከም ዝነበረ ገሊጹ። ኣብዚ እዋን እዚ ሰራዊት ዩክሬን ካብ ኣሜሪካ ዝተረከቦ ከሚካላዊ ቡምባታት ተጠቒሙ ገስጋስ ሰራዊት ሩስያ ንምግታእ ወጢኑ ይዓዪ ከም ዘሎ እዩ እቲ ኣፈኛ ወሲኹ ሓቢሩ ዘሎ። ብወገን ዩክሬን ነዚ ብሩስያ ዝቐረበ ክሲ ብዝምልከት ዝተዋሃበ ምላሽ ዛጊት የልቦን። 26 ኣባል ሃገራት ኣውሮፓዊ ሕብረት ኣብ ወሽመጥ ቃዛ ዘላቒ ምቁራጽ ተኹሲ ክትግበር ጸዊዐን። ላዕለዋይ ተጸዋዒ ጉዳያት ወጻኢ ናይቲ ሕብረት ጆሴፍ ቦሬል ትማሊ 19 ለካቲት ኣብ ዝሃቦ መግለጺ፣ ኣብ ዝተኻየደ ኣኼባ ሚኒስተራት ጉዳያት ወጻኢ ኣባል ሃገራት ብዘይካ ሃንጋሪ ካልኦት ኩላተን ንሰብኣዊ ጉዳያት ህጹጽ ምቁራጽ ተኹሲ ክካየድ ከም ዝጸውዓ ገሊጾም። ብዘይካዚ እተን ኣባል ሃገራት ኩላቶም ጅሆታት ብዘይ ቅድመ ኩነት ክልቀቑ ከምኡውን ቀረብ ሰብኣዊ ረድኤት ክረጋገጽ ምጽውዐን እቲ ላዕለዋይ ዲፕሎማሰኛ ኣውሮጳዊ ሕብረት ሓቢሮም። እንተኾነ ግን ሓያሎ ምስቲ ጉዳይ ቅርበት ዘለዎም ተንተንቲ እዚ መግለጺ እዚ እስራኤል ኣብ ልዕሊ ራፋሕ ከተካይዶ ወጢና ዘላ ስርሒት ደው ምስ ዘይተብሎ ንዝውሰድ ስጉምቲ ዘየነጽር ምዃኑ ብምውቃስ ካብ ዲፕሎማስያዊ ሃልኪ ዝሓልፍ ከም ዘይኮነ ኣፍሊጦም። መንግስቲ ኣውስትራልያ ኣብ ዝመጽእ 10 ዓመታት ኣብ ወተሃደራዊ ባጀቱ 7.25 ቢልዮን ዶላር ወሰኽ ብምግባር ዓቕሚ ሓይሊ ባሕሪ ንምድልዳል ከም ዝወጠነ ኣፍሊጡ። ሚኒስተር ምክልኻል ሪቻርድ ማርሌስ ትማሊ 19 ለካቲት ኣብ ዝሃቦ መግለጺ፣ ብመሰረት እቲ መደብ ቁጽሪ መራክብ ኲናት ሃገሩ ካብ 11 ናብ 26 ክብ ከም ዝብል ሓቢሮም። ኣብ ዞባ ኤስያን ፓስፊክን ኣብ መንጎ ኣሜሪካን ቻይናን ተፈጢሩ ዘሎ ጂኦፖለቲካዊ ምትፍናን ሃገሩ ንወተሃደራዊ ዓቕምታታ ብሓፈሻ ሓይሊ ባሕራ ድማ ብፍላይ ንኸተደልድል ካብ ዝደረኻ ምዃኑ እዩ ሚኒስተር ሪቻርድ ገሊጹ ዘሎ። እዚ ውጥን እዚ ምስተን ኣውስትራልያ ካብ ኣሜሪካ ክትሽምተን ዝመደበተን ሰለስተ ኒኩለሳዊ ኣጽዋር ናይ ምስካም ዓቕሚ ዘለወን ሳብማሪናት ተደሚሩ ንዓመታዊ ባጀት ምክልኻላ ናብ 2.4 ሚእታዊት ካብ ጃምላ ሃገራዊ እቶታ ክብ ከም ዘብሎ ኸኣ ጸብጻባት የነጽሩ። ኣባል ሃገራት ኪዳን ሰሜን ኣትላንቲክ ኔቶ ንወተሃደራዊ ባጀተን ናብ ልዕሊ 2 ሚእታዊት ካብ ጠቕላላ ሃገራዊ ባጀት ከዕብዮ ብኣሜሪካ ጸቕጢ ይግበረለን ከም ዘሎ ዝፍለጥ እዩ። ውድድር ሸመተን ምምዕባልን ኣጽዋር ንሰላምን ርግኣትን ዓለም ዘሪግዎ ከም ዘሎ ተንተንቲ ህሉው ኩነታት ይገልጹ። ሕብረት ኣፍሪቃ ካብ 14 ክሳብ 18 ለካቲት ኣብ ኣዲስ ኣበባ ኣብ ዘቃንዖ ዓመታዊ መበል 37 ስሩዕ ኣኼባ ንግድ ቆርበት ኣእዱግ ዝእግድ ውሳኔ ኣሕሊፉ። እቲ ሕብረት ነዚ ውሳኔ እዚ ዘሕልፍ ዘሎ ነዚ ኣብ ምምስራሕ ባህላዊ ፍወሳ ቻይና ከም ዘገልግል ዝተገልጸ ቆርበት ንምርካብ ብዝካየድ ቅትለት ኣእዱግ ቁጽሪ ናይቲ ኣብ ቁጠባዊ ኩነታት ስድራ ቤታት ብቐሊሉ ዘይግመት ኣበርክቶ ዘለዎ እንስሳ ዘቤት ቅልጡፍ ምንቁልቋል ከም ተመዝገበ ኣብ ዝተሓበረሉ እዋን እዩ። ቆርበት ኣእዱግ ኣብ ምምስራሕ ኢጂያኦ ተባሂሉ ዝጽዋዕ ህቡብ ባህላዊ መድሃኒት ቻይና ከም ቀንዲ ጥረ ነገር ስለ ዘገልግል እዩ ልዑል ጠለብ ረኺቡ ዘሎ። ካብ 2016 ክሳብ 2019 ኣብ ዝነበረ እዋን ጥራይ ኣስታት ፍርቂ ካብ ጠቕላላ ኣእዱግ ኬንያ ተሓሪዶም ቆርበቶም ናብ ቻይና ከም ተላእከ ጸብጻባት የነጽሩ። ኣብ ዓለም ካብ ዘለዉ 53 ሚልዮን ኣእዱግ እቶም ክልተ ሲሶ ኣብ ኣፍሪቃ ከም ዝርከቡ ጸብጻባት የመልክቱ። ሰራሕተኛታት ኣገልግሎት ጥዕና ደቡብ ኮርያ ሓደስቲ ክኢላታት ጥዕና ንምቑጻር ንዘውጽኦ ውጥን ዝቃወምን ናይ ደሞዝ ወሰኽ ዝጠልብን ስራሕ ናይ ምቁራጽ ኣድማን ሰላማዊ ሰልፍን ትማሊ 19 ለካቲት ኣካይዶም። ኣብ ቀንዲ ጎደናታት ከተማ ሶል ዝወጹ ሰልፈኛታት መንግስቲ ደቡብ ኮርያ ኣቐዲሙ ንዝቐረበ ሕቶ ሰራሕተኛታት ናይቲ ጽላት ምላሽ ከይሃበ ተወሰኽቲ ሰራሕተኛታት ንምቑጻር ንዘውጽኦ ውጥን ዝቃወም ጭርሖታት ኣስሚዖም። እዚ መንግስቲ ደቡብ ኮርያ ዘውጽኦ ውጥን ብባይቶ ናይታ ሃገር ተቐባልነት ከም ዝረኸበ እዩ ዝሕበር ዘሎ። ውጥን መንግስቲ ደቡብ ኮርያ ኣብ መንጎ ነባራትን ሓደስትን ክኢላታት ጥዕና ምትፍናን ብምፍጣር ነቲ ጽላት ኣብ ሓደጋ ኣውዲቕዎ ከም ዘሎ እዩ ዝግለጽ። ሰልፈኛታት እቲ ሰላማዊ ሰልፊ ሕቶኦም ካብ መንግስቲ እወታዊ ምላሽ ክሳብ ዝረክብ ከም ዝቕጽልዎ ይገልጹ ብምህላዎም ከኣ ኣብ ልዕሊ መንግስቲ ጸቕጢ ዝፈጥር ምዃኑ ተሓቢሩ። ኣብ ደቡብ ኮርያ ሰራሕተኛታት መንግስቲ ወሰኽ ደሞዝን ዝተመሓየሸ ናይ ስራሕ ኩነታትን ብምጥላብ ዘካየድዎ ሰላማዊ ሰልፍን ስራሕ ናይ ምቁራጽ ኣድማን ኣብ ዝሓለፈ ክልተ ዓመታት ከም ዝወሰኸ ምስታ ሃገር ቅርበት ዘለዎም ተንተንቲ ይገልጹ። ኣብ ሰፊሕ ክፋል ክፍለ ሃገር ካሊፎርኒያ ኣሜሪካ ተኸሲቱ ዘሎ ብርቱዕ ዝናብ ዝዓብለሎ ኩነታት ኣየር ዘስዓቦ ሓደጋታት ዕልቕልቕ ንዋታዊ ዕንወት ኣውሪዱ። እቲ ኩነታት ካብ ሰላማዊ ውቅያኖስ ዝተበገሰ ጥሉል ኣየር ዝሓዘ ህቦብላ ዘስዓቦ ከም ዝኾነ ዝጠቐሱ ሰብ መዚ ሜትሮሎጂ ኣሜሪካ ንዝመጽእ መዓልታት ክቕጽል ምዃኑ ዝሕብር ትንቢት ኩነታት ኣየር ከም ዘሎ ሓቢሮም። ኣብ ምጅማር ናይዚ ወርሒ እዚ ኣብቲ ክፍለ ሃገር ብዘጋጠመ ተመሳሳሊ ክሊማዊ ኩነታት ብዘስዓቦ ሓደጋታት ዕልቕልቕ ብውሕዱ ትሽዓተ ሰባት ከም ዝሞቱ፣ ከምኡውን ኣብ ልዕሊ ኣባይትን ትሕተ ቅርጽን ዕንወት ከም ዝወረደ ዝጠቕሱ ጸብጻባት ስምብራቱ ከም ዘይሓወየ የረድኡ። እቲ ኩነታት ኣየር ዘውርዶ ዕንወት ንምግታእ ነበርቲ ሰሜናውን ደቡባውን ካሊፎርኒያ ቅድመ ምድላዋት ክገብሩ ጻውዒት ቀሪቡሎም። ነዚ ሰዓት እዚ ዝተዳለወ ዜናዊ መሰናድኦ ንምዝዛሙ ቀንዲ ነጥብታቱ ክደግመልኩም እየ። ልኡኽ ኤርትራ ኣብ ኣዲስ ኣበባ ኣብ ዝተጋብአ መበል 37 ስሩዕ ኣኼባ ሕብረት ኣፍሪቃ ተሳቲፉ። ጨንፈር ሚኒስትሪ ጥዕና ዞባ ማእከል ኣብ ትግባረ መደባት ብመንጽር ኣብ መስርሕ ዘጋጠሙ ብድሆታት ዘትዩ። ኣብ ሳልሳይ መድረኽ ዙር ሩዋንዳ ኤርትራውያን ተቐዳደምቲ ምስ ብሉጽ ብቕዓት ኣብ ኣርባዕተ ናይ ክብሪ ማልያታት ተዓዊቶም። ህዝባዊት ሪፓብሊክ ቻይና ምስ እስጳኛ ዘለዋ ኩሉ መዳያዊ ዝምድና ንምምዕባል ከም ትሰርሕ ኣፍሊጣ። ሰራዊት ዩክሬን ኣብ ዘካየዶ መጥቃዕትታት ስርሓት ኣሜሪካ ዝኾነ ኬሚካላዊ ተተኮስቲ ከም ተጠቕመ ሩስያ ከሲሳ። ኣውሮፓዊ ሕብረት ኣብ ወሽመጥ ቃዛ ዘላቒ ምቁራጽ ተኹሲ ክትግበር ጸዊዑ። ንሎሚ ሰሉስ 20 ለካቲት ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገነይ ብሩኽ።